ደም ይዛረብ፣ ሕጂ ይዛረብ፣ ጽባሕ ድማ ይዛረብ እዩ። ስለዚ ኣምላኽ ክዛረበኒ እዩ ዝብል ሓዊ ሓፍቲ እንድሕር ደኣ ኣሎ፣ ሎሚ ክዛረበና እዩ። ስፔሻሊ ብደረጃ ማሕበር ማለት እዩ። እዚ ዘለናዮ ግዜ ኸዓ መጀመርያ ወርሒ ናይ ዲሰምበር እዩ። እንደገና ከምዚ ሓወይ ቢላቭድ ክብሎ ዝጸንሐ ኸዓ ካብ ጽባሕ ዝጅምር ናይ ጾምን ጸሎትን ኣለና። ስለዚ ናብኡ ገጽና ክንከይድ ከለና፣ ናብ ሓድሽ ዓመት ክንከይድ ከለና፣ ኣምላኽ ዝዛረበና ነገር ኣሎ እዩ። ብዙሕ መብጽዓ ንገብር ኢና። ሓድሽ ዓመት፣ ኒው ይር፣ ካብ ሕጂ ክቕየር የልና ንገብር ኢና። ግን ካብቲ መንፈሳዊ ነገር ሚስ ንገብሮ ነገራት ስለ ዘሎ፣ ብዙሕ እቲ ዓመት ምስ መጸ ንዝተወሰነ መዓልታት ንኸይድ እሞ ድሕሪኡ ድማ ናብ ናይ ቀደም ንምለስ። ሕጂ ከመይ ጌርና ኢና ዝተስተኻኸለ ህይወት ጌርና ንኣምላኽ እንዳሓጎስናዮ ንኸይድ ዝብል ኣርእስተይ፣ ኣሕዋት መታን ንምጽሓፍ ክጥዕሞም፣ ብትሕትና ምምልላስ ዝብል እዩ እቲ ርእስቲ ሒዘ መጺአ ዘለኹ። ብኡ ድማ ክንመሃር ኢና። ቅድሚኡ ግን እስኪ ንእግዚኣብሔር ኣምላኽ ግዜና ኣሕሊፍና ክንህቦ፣ ኣምላኽ ድማ ክረድኣና ክንጽሊ ኢና። ሃለሉያ። ቅዱስ እግዚኣብሔር ኣምላኽ ነመስግነካ ኣለና። ኣብ ሰማይ ኣብ ምድሪ ምሉእ ስልጣን ምልክን ሓይልን ዘለካ ኣምላኽ ነመስግነካ ኣለና። ሰናይን ጽቡቕን ትሓስበልና እግዚኣብሔር ኣምላኽ ደጊምና ነመስግነካ ኣለና። ሕጂ ድማ ብቓልካ ከተለብመናን ክትምዕደናን ክትመኽረናን ስለ ዝፈተኻ እግዚኣብሔር ኣምላኽ ነመስግነካ ኣለና። ልብና እግዚኣብሔር ኣምላኽ ንኸፍቶ ኣለና። ምስትውዓልና ድማ እስኻ ክትከፍቶ ናባኻ ንቐርብ ኣለና። እተን ቃላት እንታይ ይብላ ከም ነበራ እቲ መንፈስ ይሕብሮም ከም ነበረ፣ ንስኻ ድማ እግዚኣብሔር ኣምላኽ ከነስተብህለሉ፣ ክንሪኦ እግዚኣብሔር ኣምላኽ ቃልካ እንታይ ይብለና ከነስተብህል ንስኻ እዚ መዓልቲ ክትረድኣና ይጽሊ ኣለኹ። ብዝግባእ ትኽክል ዝኾነ ሓሳብ ቃል ኣምላኻዊ ዝኾነ ካባኻ ዘምጻኽዎ እግዚኣብሔር ኣምላኽ ንኣሕዋተይ ክነግሮም፣ ንዓይን ንኣሕዋትን ንማሕበርን ንምቕያር፣ ንምቕናዕ፣ ናባኻ ንምቕራብ ክኾነልና ድማ እግዚኣብሔር ኣምላኽ ይጽሊ ኣለኹ። ግዜና ኩሉ ንዓኻ ይህበካ ብስም የሱስ፣ ኣሜን። ኣሜን። ክብሪ ንእግዚኣብሔር ኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ሎሚ እንታይ ኢና ክንመሃር ኢለኩም ነይረ? ብትሕትና ምምልላስ። መቸም ኣብቲ ናትና ሕብረተሰብ እውን እዚ ትሕትና ልሙድ እዩ። ብፍላይ ብሕብረተሰብ ደረጃ ክንርኢ ከለና ልሙድ ነገር እዩ። ግን ከም ባህል ጥራይ ዘይኮነ፣ ሕጂ እቲ መንፈሳዊ፣ እቲ ኣምላኽ ዝደልዮ ትሕትና እየ ከምጻልኩም ደልየ ዘለኹ ማለት እዩ። ኣብ ዝሓለፈ ጓልና ወይ ድማ ሓፍትና ልዋም እውን ትትንክፎ ነይራ። እቲ ርእስቲ እንታይ ዝብል እዩ? ካብኡ ተበጊሰ ክዛረብ እየ። ኤፌሶን ምዕራፍ 4 ካብ ፍቕዲ 1 ጀሚረ፣ ምስኡ ድማ ፍቕዲ 2 ዘሎ ሓሳባት ወሲኸ ክዛረብ እየ ማለት እዩ። እንታይ ዝብል? ደጊም ኣነ እሱር ብጎይታ ነቲ እተጸዋዕኹምሉ ጽውዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ስለዚ እሱር ብጎይታ ጽዋዓት ኮንኩም ክትመላለሱ እንታይ ገብረኩም ኣለኹ? ምዕደኩም ኣለኹ። ስለዚ ንሓደ ነገር ዝተጸዋዕና ኢና ንሕና። ኣምላኽሲ ንሓደ ነገር እንታይ ጌርና እዩ? ጸዊዕና። ስለዚ ኣብ ዝጸዋዕና ድማ ብቑዓት ኮይና ክንመላለስ ይደልየና ኣሎ። ስለዚ ንሕና ሓንሳብ ምስ ደሓና፣ ጎይታ ምስ ተቐበልና፣ በቃ ተወዲኡ እዩ ነገራት ኣይኮነን። እወ ተወዲኡ እዩ፣ ምስ ኣምላኽ ናይ ዘለኣለም ህይወት ንረክብ። ክንጓዓዝ እንከለና ግን ብቑዓት ኮይና ክንመላለስ ዘድልየና ነገራት ኣሎ። ኣብዚ ዓዲ መብዛሕትኡ ግዜ ስራሕ እንድሕር ደኣ ተሓቲትካ ወይ ኣፕላይ ክትገብር ደሊኻ እንታይ ኢኻ ተቕርብ? CV ኢኻ ተቕርብ። ጽቡቕ ነገራት ከተቕርብ ኣለካ፣ ጽቡቕ ክትጽሕፍ ኣለካ፣ ኢንተርቪው ክትከይድ ኣለካ፣ ክትዛረብ ኣለካ። ማለት ብሓጺሩስ ነቲ ስራሕስ ብቑዕ ዲኻ ኣይብቑዕን ኢኻስ ክፈልጡኻ ኣለዎም። ኣሎ ሪኳየርመንት ዘድልይዎ፣ ናይ ክንድዚ ዓመት ተመክሮ ብልኻ፣ ከምዚ ዓይነት ገሊኡ ፈጺምካ ኣፕላይ ዘይትገብረሉ ነገራት ኣሎ። ምኽንያቱ ብቑዕ ዲኻ ኣይኮንካን። ስለዚ ጎይታ ምስ ኣምጻና፣ ብፍላይ ኤፌሶን እንድሕር ደኣ ርኢናዮ፣ ኣብቲ ቀዳማይ፣ ካልኣይ፣ ሳልሳይ ጎይታ ንዓና ዝገበረልና ነገር እዩ። ብዙሕ ግዜ እውን ተማሂርና ኣለና። እሱ እዩ እቲ ናትና CV ማለት እዩ። ብናትና ዘይኮነስኒ ብናይ ጎይታ ዝተገብረልና ነገር ኣሎ። ስለዚ ካብ ምዕራፍ 4 እንታይ ይብል ኣሎ ሽዑ? ደጊም። ንሕና ክንገብሮ ዝግብኣና ድማ ምዕራፍ 4፣ ምዕራፍ 5፣ ምዕራፍ 6 ኸዓ ንሕና ምስ ጎይታ፣ በቲ ጎይታ ዝሃበና ጌርና ኸዓ እንታይ ንገብር? ምስ ጎይታ ክንዓይን ክንሰርሕን ከም ዘለና ጎይታ ይነግረና ማለት እዩ። ስለዚ ኣብ ፍቕዲ 2 እንታይ ይብል? ኤፌሶን 4 ፍቕዲ 2፣ ብትሕትና ዘበለ ብለውሃት ንሓድሕድኩም ብፍቕሪ እናተጸዋወርኩም። ብምንታይ ኢልዋ? ቀዳመይቲ ጠቒስዋ ዘሎ እንታይ እያ? ብትሕትና። እዚኣ እያ እታ ደልያ ዘለኹ ኣነ። ሕጂ ብቑዓት ኮይና ምትን ክንመላለስ ቀዳማይ ዘድልየና ነገር እንታይ እዩ? ትሕትና እዩ። ትሕትና እንድሕር ደኣ ዘየለ፣ በቃ ምንም ነገር የለን። ዋላ እውን ደሓር ክንሪኦ ኢና፣ ኣብ ያዕቆብ ምዕራፍ 4 እቲ ጸጋ ናብቶም ትሑታት ጥራይ ከም ዝመጽእ። እዚ ንመሃሮ ዘለና ፕሪንስፕል ናይ ኣምላኽ እዩ። በቃ ንምንታይ ከምዚ ይኸውን ድሕር ኢልና ክንሓትት ከይድና፣ ናብ ሮሜ ምዕራፍ 9 ፍቕዲ 20 ክንከይድና፣ ኣታ ሰብ ብለካ እዩ ሽዑ ኣምላኽ ማለት እዩ። በቃ ንሕና እንታይ ኢና? ሰብ ኢና። ዝተዋሃበና ኣብ ገለ እዋን ዝተዋህበና ክንቅበሎ ጥራይ እዩ ዘለና። ኣምላኽ ሂብና ኣሎ። ስለዚ ኣምላኽ ምስ ትሑታት እየ፣ ምስ ትሑታት እየ ዝሰርሕ፣ ትሑታት እየ ዝደሊ። ንሕና ኩላትና ትሕትና ክህልወና ከም ዘለዎ እዩ ቃል ኣምላኽ ዝነግረና ዘሎ። ትሕትና እንድሕር ደኣ መጺኡ፣ ሰይጣን ክኣቱ ይክእልኒ ኣብ ዝኾነ ቦታ። ንትሑት ሰብ ሰይጣን ብጣዕሚ እዩ ዝፈርሖ። ኣምላኽ ድማ እንታይ ይህቦ? ንትሑት ሰብ መሊሱ ጸጋ ይህቦ፣ መሊሱ ጸጋ ይህቦ። እሱ ድማ እንታይ ይገብር? ብዙሕ ይሰርሕ። ስለዚ እንድሕር ደኣ ክትዓይ ኾንካ፣ እንድሕር ደኣ ክትሰርሕ ኾንካ ዝብል ኣሎ። ብቑዓት ኮይና እንድሕር ደኣ ክንሰርሕ ኮይና፣ እቲ መጀመርያ ክህልወና ወይ ድማ ክንመልሶ ዘለና ከም ኣመንቲ እንታይ እዩ ዝብለና ዘሎ? ትሕትና እዩ። ቁሩብ ናብ ካልእ ክወስደኩም እየ እሞ፣ ምስዚ ሓሳብ እዚ እናናጸጸርኩም መታን ክንርእዮ፣ ኣሕዋት ድማ ኣብዚ ክጽሕፉሉ እዮም። ቆሎሴ ምዕራፍ 3 ካብ ፍቕዲ 1 ስጋብ ፍቕዲ 3። ኣብዚ ኩላትና ንፈልጦ ኢና። እዚ ናይ ቆሎሴ ዘሎ ሓሳብ፣ ንሕና ምስ ክርስቶስ ኣብ ሰማይ ከም ዘለና፣ ምድራዊ ነገር ዘይኮነ ሰማያዊ ነገር ክንሓስብ፣ ኣብ ላዕሊ ከም ተቐመጥና እዩ ቃል ኣምላኽ ዝነግረና። ደጊም ምስ ክርስቶስ ተሲእኹም እንተኾንኩም፣ ነቲ ክርስቶስ ኣብ የማን ኣምላኽ ተቐሚጡ ዘሎ፣ ነቲ ኣብ ላዕሊ ዘሎ እንታይ ግበሩ? ድለዩ ወይ ሕሰቡ። ንሕና ኣብ ሰማይ ከም ተቐመጥና፣ ነዚ ምድራዊ ነገር ብሕጽር ዝበለ እዛ ቃል ኣምላኽ እንድሕር ደኣ ክንትርጉማ ኮይናስ፣ ነዚ ምድራዊ ነገርሲ እንታይ ክንገብረልና? ክንንዕቆ። ንጥቀመሉ ኢና፣ ኣለና፣ ኩሉ ነገር ኣለና፣ ግን በቃ ክንንዕቆ። ካልእ ዝበለጸ ነገር ስለ ዘሎሲ ትንዕቆ። መቸም ናይ ቀደም ቴሌፎን ዝገዛእኹም፣ ዝትጥቀሙላ ዝነበርኩም ሓዳሽ ምስ ኣምጻኹም፣ ነቲ ሓዳሽ ኢኹም ወርትካ ናኸኑ ኣይኮነን ድዩ? እቲኣስ ኣገልጊለ እያ። ስለዚ ካብኡ ዝበለጸ ነገር ናትና ስፍራናስ ኣብ ሰማይ ምዃኑ። ኣብኡ ኮይና ነዚ ምድራዊ ነገራት ክንሪኦ ከለና ንእሽተይ፣ ንእሽተይ፣ ንእሽተይ ኮይኑ ይስምዓና። ክንርዕቆ ከም ዘለና እዩ። ኣብቲ ናይ ኤፌሶን ክዛረብ ከለኹ እንታይ ይብል ኣለና ኣሎ? ትሕት ክንብል። ሰብ ካብ መጠን ኣብ ላዕሊ ዝደየቦ ክወድቕ ከሎ እዩ ሓደገኛ ዝኸውን። ኣይኮነን ድዩ? ካብ 10ይ ፒያኖ ተወዲቑ፣ ካብ ላዕሊ፣ ካብ ሞር ዝለዓለ እንዳኾነ እንታይ ይኸውን? ካብ ሓንቲ ንእሽተይ ነገር እንድሕር ዘሊልካ ከዓኒ ቅልል ዝበለ እዩ። ጠጠው ኢልካ ከለኻ እንድሕር ወዲቕካ ከኣ ትህሰ ግን ደሓን እዩ። ኮፍ ኢልካ ከለኻ እንድሕር ደኣ ከለኻ ደቂስካ ግን መቸም ኣብ ዓራት ክንድይብ ከለና እንታይ ንገብር? ኮፍ ንብል ምሽ? ሽዑ ንድቅስ። ወላ ሓንቲ ከኣ ይስምዓናን እዩ። ስለዚ ትሕትና ብኸምዚ ዓይነት ተረድእዎ። ሰብ ኣብ ታሕቲ እንድሕር ደኣ ኣሎ፣ እንድሕር ደኣ ወዲቑ ከኣ እውን ኣብኡ እዩ ዝወድቕ። ማህሰይቲ የብሉ። ካብ ላዕሊ እንድሕር ደኣ ወዲቑ ግን እንታይ ይኸውን ኣሎ? ስለዚ ሕጂ ክሓስቦ ከለኹ ምናልባት ኣብ ገለ እዋን ንሓዋውሶ ኢና። ኣብቲ ትሕት ክንብለሉ ዝግብኣና ላዕሊ ንኸይድ። ብፍላይ ፐርሰናል ናትና ነገር ክመጽእ ከሎ ክንጻወሮ ኣብ ዘይንኽእል ደረጃ ንኸይድ፣ ላዕሊ ኸኣ ንኸይድ። ሽዑ ካብ ላዕሊ ክንወድቕ ከለና ኣወዳድቓና እንታይ ይኸውን? ሕማቕ ይኸውን። በቲ ናይ ኣምላኽ ነገር ኣብ ላዕሊ ተቐሚጥኩም ኢኹም። ንምድራዊ ነገር ንዓቕዎ ክበሃል ከሎ ኸኣ እቲ ናብራ ኩሉ ተሪኢኹሞ ብዛዕባ ምድራዊ ነገር ምግባር ጥራይ እዩ። ሕጂ እንታይ ክብል ጸኒሑ ቢላ ብል። ኣብቲ ዓርቢ ሓዳር ጸሎትሲ ኩላትናስ ንምጻእ። ከማን ኩሉ ሻዕ ዓርቢ ዓርቢ እንተዝግበረልና፣ እቲ ምድራዊ ነገርስ ንጎዮ ኣለና፣ ናብኡስ ነንህብ ኣለና። ሕጂ ኣክንዲ ኣብ ሰማይ ኮይና ነቲ ምድራዊ ነገር ንንዕቆ ናብቲ መንፈሳዊ ነገር ንጎይ፣ እሱ እንታይ ንገብር ኣለና? ነቲ ታሕቲ ምድራዊ ንሪኦ፣ ነቲ ናይ ላዕሊ ኣይንሓስቦን። ብኣንጻሩ ከዓኒ ኣብቲ ናይ ትሕትና ከኣ ክንዲ ትሕት ኢልና ንመላለስ፣ በቃ መን ከማይ። ብፍላይ ኣብዚ ምዕቡል ዓዲ፣ ኩሉ ሰብ ዳርጋ ኩሉ ነገር መሊኡሉ እዩ ክበሃል ይከኣል እዩ። ዳርጋ ዝጎድሎ ነገርሲ የለን። ስለዚ በቃ ንዓይ እንታይ የድልየኒ ሓወይ፣ ንዓይ እንታይ የድልየኒ ሓፍተይ፣ በቃ ንዓይ ኩሉ ኣለኒ፣ ከምዚ ኣለኒ እንዳበለ ሰይጣን ኣብ ልብና ትዕቢት ኣምጺልና እዩ። ስለዚ ብኡ መጠን እንታይ ንገብር ንሕና? ኣክንዲ ተደጋጊፍና ኣብቲ ስፍራ ጸልማት ወንጌል ክበጽሓሉን ብርሃን ክመሓላለፈሉን ዝግብኣና ኣነ፣ ኣነ ንብል። ሽዑ እንታይ ክንገብር? ክንዓዪ ክንሰርሕ እውን ኣይንኽእል ኢና። ምኽንያቱ ቃል ኣምላኽ እንታይ እዩ ዝብል? እቲ ጸጋስ ምስ ትሑታት እዩ ዘሎ። ንትዕቢት እንታይ እያ ትቕድማ? ውድቀት እያ ትቕድማ። ኣምላኽ ባዕሉ እውን ኣብነትና ድሓር ክንሪኦ ኢና፣ ጎይታ የሱስ ክርስቶስ ከመይ ኢሉ ከም ዝመጸ እውን ድሓር ኣብ ታሕቲ ክንሪኦ ኢና ማለት እዩ። ስለዚ እዚ እንድሕር ደኣ ገላቢጥናዮ ሃሊና ኮይንና ክንርድኦ ብጣዕሚ ጽቡቕ እዩ። ኣብቲ ኣብ ሰማይ ኣብ ላዕሊ ስፍራ ኮይንና ነቲ ምድራዊ ነገር ክንሪኦሉ ዝግብኣና ኣብኡ ክንከውን ኣለና። ነዚ ምድሪ ክንንዕቆ ኣለና። ምድራዊ ነገር ክሕዘና፣ ክጠላልፈና፣ ንባዕሉ ሓዳር፣ ሓልዮት ሓዳር፣ ቆልዑ ጽቡቕ እኳ ተኾነ ብዙሕ ነገር ኣሎ ካብቲ መንፈሳዊ ህይወት ዝጎተና ዘትርፈና ነገር። ካብዚ ክንርሕቕ፣ ክንወጽእ፣ ክንዓይ ኣለና። ኣብቲ ትሒትና ክንመላለሰሉ ዝግብኣና ስፍራ ድማ ትሒትና ክንመላለስ ሰናይን ፍቓድ ኣምላኽን እዩ። ከም መጠን ትሓት ናይ ኣምላኽ ድማ እንታይ ገብርና? ከም መጠኑ ድማ ጸጋ ይህበና። ስለዚ ናብቲ ናይ ያዕቆብ ምዕራፍ 4 ፍቕዲ 6 ስጋብ ፍቕዲ 10 ዘሎ ክንርኢ ኢና። እንታይ ዝበል? ንሱ ግና ኣብዚሑ ጸጋ ይህብ፣ ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ድማ እንታይ ይህቦም? ጸጋ ይህቦም። እዚ ሕጂ ብደንቢ በቃ ነብሱ ዝኸኣለ ትምህርቲ እዩ፣ በቃ ናይ ኣምላኽ ማለት እዩ። ንዕቡያት ኣምላኽ ከም ዝጻሮም፣ ንዝትስኡ ኩሎም ኣምላኽ ኣንጻሮም ከም ዝኾነ። ሓደ ሰብ እንድሕር ደኣ ይዕበ ኣሎ፣ ብቐጥታ ምስ ሰብ ኣይኮነን፣ ብቐጥታ ምስ ኣምላኽ እዩ። ኣምላኽ ይጻረሮ። እንድሕር ደኣ ይዕበ ኣሎ፣ መን ከማይ ክብል እንድሕር ደኣ ጀሚሩ፣ ብዕድመ ካብኡ ዝዓብዩ ድዮም ወይ መንእሰይ ኮይኑ ንወለዱ ድዩ፣ ዝተፈላለየ ንኽትእዘዞን ትሕት ክትብሎን ዝግብኣካ ነገር እንድሕር ደኣ ትሕት ዘይኢልካ፣ እንታይ ኢኻ ትገብር ዘለኻ? ኣንጻር ኣምላኽ፣ ኣንጻሩ ኣይኮነን። ንዓይ ንኣብነት ኣብ ስራሕ እንድሕር ደኣ ሓደ ሓላፊ ኣለኒ ኮይኑ፣ በቲ ዝግብኣኒ ንሱ ሓላፊ እየ ክእዘዞ ኣለኒ ማለት እዩ። እንድሕር ደኣ ክእዘዞ ዘይጀመርኩ፣ ምስኡ ኣይኮነን ጸገመይ ዝኸውን ዘሎ፣ ምስ ኣምላኽ እዩ ዝኸውን ዘሎ። ምኽንያቱ ኣምላኽ እንታይ እዩ ዘሎ ኣብዚ? ነቶም ዕቡያት መን እዩ ዝጻረሮም? ኣምላኽ ይጻረሮም። ንትሑታት ከ መሊሱ እንታይ ይገብር? ጸጋ ይህብ ይብለና ኣሎ ማለት እዩ። ስለዚ በዚ መገዲ እንድሕር ደኣ ኸይድና፣ እንድሕር ደኣ ትሕትና ተገዛዚእና እንታይ ክንገብር ንኽእል ኢና? ምትሕሓዝ ክህልወና እዩ፣ ክንሰርሕ፣ ከነድምዕ ድማ ንኽእል ኢና። ክብሪ ንእግዚኣብሔር ኣምላኽ። እዚ እቲ ናተይ ዝዓበየ መልእኽቲ ናይ ሎማዓንቲ ማለት እዩ። ኣብ ፍቕዲ 10 ድማ ክንርኢ ኢና። ያዕቆብ ምዕራፍ 4 ፍቕዲ 10፣ ኣብ ቅድሚ እግዚኣብሔር ትሕት በሉ፣ ንሱ እንታይ ክገብረኩም እዩ? ልዕል ከብለኩም እዩ። እዚኣ እንድሕር ደኣ ክንሪኣ ኮይና እንታይ እያ ትብለና ዘለና? እቲ ምትሓት ኣብ ቅድሚ መን እዩ ዝብል ዘሎ? ኣብ ቅድሚ እግዚኣብሔር። ሕጂ እንድሕር ደኣ ናብቲ ናትና ባክግራውንድ እንድሕር ደኣ ኸይድና፣ መብዛሕትና እቲ ናይ ትሕትና እውን ዳርጋ ከምዚ ናይ ኣምሰሉነት ዓይነት ይኸውን እዩ። ከምኡ ዓይነት ንለማመድ ማለት እዩ። ሕጂ እንታይ ዝብል ዘሎ ግን፣ እቲ ትሕትናስ ኣብ ቅድሚ ኣምላኽ ክኸውን ኣለዎ። እዚ ድማ እንድሕር ደኣ ርኢናዮም ናይቶም ፈሪሳውያን ኣብቲ ግዜ የሱስ ክርስቶስ መጺኡ ከሎ፣ በቃ ደጋዊ ነገራቶም ጥራይ እዩ ትሑት ነይሩ። ብደገ ክትሪኦም ከለኻ ክዳውንቶም ዘፈርፈር እዩ፣ ዘብለጭልጭ ክዳውንቲ እዩ። በቃ ትሑታት እዮም ዝመስሉ። እቲ መልክዕ ኣምልኾ ኩሉ ነገራት ነይርዎም እዩ። ውሽጦም ግን ኣምላኽ ሪኦም ነይሩ። ሕጂ ናይ ሕጂ ዘለና ኣመንቲ ድማ እንታይ ክንኮና ዘለና? እቲ ቃላት፣ እቲ መጽሓፍ ቅዱስ ጥቕስታት ምምጻእ፣ በቃ እቲ ደጋዊ ትሕትና ዘይኮነሲ፣ ካብ ውሽጢ ዝወፀ ትሕትና እዩ ክኸውን ዘለዎ። ሕጂ ኣብ ቅድሚ ኣምላኽ እንታይ ትብል ኣላ እታ ጥቕሲ? ኣብ 4:10፣ ኣብ ቅድሚ እግዚኣብሔር ትሕት በሉ፣ ንሱ እንታይ ክገብረኩም እዩ? ልዕል ከብለኩም። ምትሓት እንተ ደኣ ኮይኑ፣ ኣብ ቅድሚ እግዚኣብሔር ኢኻ እንታይ ክትገብር ዘለካ? ክትትሕት ዘለካ። ድሓር ድማ ኣብ ቅድሚ ሰብ ድማ ትትሕት። እንድሕር ደኣ ብልብኻ ዘይተሓትካ ግን ደጋዊ ነገር ጥራይ ይኸውን እሞ፣ መሊሱ እንታይ እዩ ዝገብር? ናብ ዝኸፍአ ነገራት ይኸይድ። ኣምላኽ እውን ክህበካ ኣይክእልን እዩ። ናይ ብዙሓት ሕቶ ኣብ መንጎና እንታይ ይብል? ስለምንታይ እዩ ኣብ ናትናስ ብዙሕ እዚ ናይ ሓይሊ ነገር ዘይንርኢ? እዚ ናይ ሓይሊ ነገራት ዘይንርኢ ዝብል ሕቶታት መጽእ። ስለምንታይ? ሓደ ካብኡ ጠንቂ ትሕት ዘይምባል እዩ። ንሓድሕድካ ትሕት ኢልካ ዘይምግዝዛእ። ምክንያቱ ካብ ገዛእ ርእስና ኣይኮነን እቲ ሓይሊ ዝመጽእ። ኣምላኽ ክህበካ ኣለዎ እቲ ውህበታት እውን ክትዓይ እንድሕር ደኣ ኾንካ። ናይ ትሕት ኢልካ ምግዝዛእ፣ ናይ ብሓንሳብ ምስራሕን፣ ሓወይ ሰሪሕዎን ኣነ ሰሪሐዮን ኩሉ ሓደ እዩ። ግድን ኣነ ጥራይ ክሰርሖ ማለት ኣይኮነን። ትሕት ኢልና እንድሕር ደኣ ዓይናን ሰሪሕናን ኣምላኽ እንታይ ይገብር? እቲ ክልእኾ ዝደለየ ሓይሊ ይለኣኽ፣ ብኣሕዋት፣ ብኣኻ፣ ብዝተፈላለዩ ድማ እንታይ ይገብር? ይስራሕ ማለት። ስለዚ ትሕትና እታ ቀንዲ ኣገጣጢማ ኣተሓሒዛ ኣብ ዕዮ ናይ ኣምላኽ ከተስርሕ ትኽእል ሓንቲ ካብተን ቀንዲ እያ። ባይ ዘ ወይ፣ እታ ትሕትና ትብል ጥቕሲ እንድሕር ደኣ ኣብ ገላትያ ምዕራፍ 5 ፍቕዲ 22 እንድሕር ደኣ ከይድና፣ ገላትያ 5:22 እንታይ እዩ ዝብል? ብዛዕባ እቲ ፍረ መንፈስ ክዛረብ ከሎ፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ ኢሉ ይዛረብ ኣሎ። እዚ ኩሉ ንፈልጦ ኢና፣ ጽቡቕ እዩ። እታ ትሕትና ደኣ ኣብዚ የላን፣ ምሽ? ሕጂ ንኣብነት ብዛዕባ ኣጻብዕቲ ክንዛረብ እንድሕር ደኣ ኮይና፣ እዘን ኣጻብዕተይሲ በብሓደ ኣጻብዕቲ ክበሃላ እየን። እዘን ኩለን ግን ኣበየን ጠቒሰን ዘለዋ? ኣብታ ኢደይ እየን ዘለዋ። ሕጂ እዘን ኩለንሲ ኣብ ትሕትና እየን ዘለዋ። እታ ትሕትናስ ማዕረ ክንደይ ፓወርፉል ወይ ድማ ማዕረ ክንደይ ሓያል ምዃና ከረዳእኩም ስለ ዝደለኹ እየ። እዘን ኩለን ኣብ ጽሒፍዎን ዘሎ ትሕትና ረሲዕዋ ኣይኮነን። እሳ ደኣ ቀንዲ እንድያ። እሳ ተዘይብልካ እሞ እዚ ኩሉ ነገር ክህልወካ ኣይክእልን እዩ። ኣበይ እሞ ክትህሉ እሳ እንድሕር እሳ ዘየላ? እዛ ኣጻብዕተይ እንድሕር ደኣ በይና ተፈልያ ኣብዚ፣ በቃ ሰፊዮም ገለ ከልግብዋ ኣይክእሉን እዮም። ምክንያቱ ዕጽምታን ገለን ትሴር ኣላ። ተቆሪጾም መብዛሕትኦም ብሓደጋ ከም ዝፈለኛ ሞገሎ ዝሰርሑ መብዛሕትኦም ሰባት ዝሰርሑ ኣእዳዎም ይቑረጹ ምሽ? ንርእየን ኢና፣ ወይ ድማ ኣብ እዚ ናይ ብረታዊ ቃልሲ ዝነበረ ስንኩላን ገለ እውን ንርኢ ኢና፣ ኢዶም ይቑረጹ። በቃ ወላ ሓንቲ ርኢናያ ይብሉኻ፣ ግን ወላ ሓንቲ በቃ ኣይትኸውን እያ። ከልግብዋ ኣይክእሉን እዮም። ሕጂ እዘን ኣጻብዕትና ኣገደስቲ እኳ እንተኾና፣ ግን ንዐአን ዝጠምረን ዘሎስ ትሕትና እየ ዝብለኩም ዘለኹ። እዚ ኩሉ ጠቒስዎ ዘሎሲ እሳ እያ ሒዛቶም ዘላ፣ ከም መልሕቕ ኮይና፣ ከም ተሓዚት ኮይና። ስለዚ ከም ሓደ ኣማኒ ንዓኣ ክትህልወናስ ማዕረ ክንደይ ኣገዳሲ እዩ። ብሰላም ክንከይድ እንድሕር ደኣ ኮይና፣ ክንሰርሕ እንድሕር ደኣ ኮይና፣ ኣብ ነንሕድሕድና ትሕት ምባል ክህሉ ብግዲ እዩ። እንድሕር ደኣ ትሕትና ዘየሎ፣ መን ከማይ ክንብል እንድሕር ደኣ ጀሚርና፣ ብፍላይ እዚ ምዕራባዊ ዓለም ደኣ ከምቲ ዝነገርኩኹም እዩ። ብዙሕ ዘብለጭልጭ ነገር ክትረኽቦ ቀሊል እዩ። ማለተይስ ምዕቡል ስለ ዝኾነ፣ እቶም ወለዲ ሰሪሖምሎም ስለ ዝኸዱ፣ መጺኻ ኣብ ዝለዓለ ደረጃ ክትበጽሕሲ እቲ ሲስተም እዩ። ከም ንኹሉ ሰብ እንታይ እዩ ዝበሃል ዝኸዱ ዘሎ ቀሊ። ሽዑ እዚ እንታይ ይመልእ? በቃ እንታይ ተድልየኒ ንዓይሳ? እንታይ የድልየኒ እሱ ንዓይ? እንታይ የድልየኒ እዚ? ኣነ ደኣ እሞ ዝብል ነገር ምስ ኣተወና እንታይ ንገብር ሽዑ ንሕና? ክንገዛዛእ ኣይንኽእልን። ስለዚ እንድሕር ደኣ ዕዮ ኣምላኽ ክንሰርሕ ኮይና እንታይ ክህልወና ኣለዎ? ትሕትና ክህልወና ኣለዎ። ናይዚ ኣብነት እውን ዋላ ኣብ መጽሓፍ ቅዱስ እንድሕር ደኣ ርኢና፣ ብፍላይ ኩላትና ንፈልጦ ኢና ታሪኽ ብዛዕባ ናይ ዳዊትን ሳኦልን እውን ንርእዮ ኢና፣ ብርኡይ ንርእዮ ኢና ማለት እዩ። እቲ ኣብ ኦም ነበረ ትዕቢትን እቲ ኣብ ኦም ነበረ ትሕትናን። ሳኦል ክጅምር ከሎ ትሑት እዩ ነይሩ። ትሑት፣ ዋላ ብኩሉ መልክዑን ቁመንኡን ኩሉ በቃ ጽቡቕ እኳ እንተነበረ፣ ክጅምር ከሎ ግን ኣእዱግ ጠፊኤንኦ ከም ዝኸደ፣ ነቢ ኣሎ ከም ተባህለ፣ ናብቲ ነቢ ድማ ከም ዝኸደ፣ ክትቅባእ ኢኻ ተባሂሉ መልእኽትን ገለን ምስ ተመሓላለፈ ኣበይ እዩ? ተሓቢኡ እዩ ጸኒሑ። ኖ ኢሉ በቃ ተሓቢኡ። እዚ ትሕትንኡ ደስ ኣይብለኩምን ኣብ ሓደ እዋን? እሞ ድማ በቲ ነቢይ ተነጊሩ ከሎ፣ እሞ ድማ ሳኦል ደኣ ምስ ነቢያት ድዩ ደኣ ስጋብ ዝበሃል መንፈስ ኣምላኽ ደሪኽዎ ክንበ ጀሚሩ ከሎ፣ ሓደ መዓልቲ ግን እንታይ ገይሩ? ከም ዝተሓብአ ይነግረና። ደሓር ምስ ከደ፣ ምስ ከደ፣ ምስ ከደ፣ እቲ ትሕትና ግን እንታይ ኣይገበረን? ኣብ ሳምሃው ስኢንዎ። እዚ ኩሉ ንሳሙኤል ሒዝዎ፣ ታሪኽ ኩላትኩም ስለ ትፈልጥዎ እየ ዝሓልፎ ዘለኹ። ንሳሙኤል ሒዝዎ፣ ክዳኑ ተቐዲዱ፣ ልክዕ መንግስትኻ ከምዛ ሕጂ ተቐይዳ እንዳበሎ ከሎ፣ በቃ ኣብ ቅድሚ እዞም ዓበይቲ ጥራይ ተራእየለይ እምበር፣ በቃ ሕሰብዎ፣ ኣብ ቅድሚ እዞም ዓበይቲ ጥራይ ክረኣየሉ እምበር፣ ኣምላኽ እንታይ ይብሎ ብዘየገድስ። እዚኣ ሕጂ ትሕት ክንብል ተኾይናስ ኣብ ቅድሚ ኣምላኽ ኢና ትሕት። እቶም ዓበይቲ ንዒቖሞ፣ ሽዑ ተትንሳሕ ነይሩ፣ ከመይ ምኾነ ነይሩ? We don't know። ኣብ እንተ ደኣ ይዝረብኒ መጽሓፍ ቅዱስ ኩሉ ስለ ዝኾነ ማለት እዩ። ግን እቲ ናቱ ሃቐና ብምሉኡ ሲ፣ እቲ ትሕትንኡስ ንኣምላኽ ዘይኮነስ ነቶም ዓበይቲ ስለ ዝፈርሐ እዩ ንዓ ጥራይ ዝብሎ ዘሎ። ኣብዚ ሽዑ እንታይ መጺኡ? ትዕቢት መጺኡ ማለት እዩ። ሽዑ እቲ ኣወዳድቓ ከዓኒ ንወዱ ለኪሙ ኣብ ኲናት ከመይ ከም ዝጠፍአ ድማ እንታይ ንገብሮ ኢና? ባዕልና እቲ ታሪኽ እቲ መጽሓፍ ቅዱስ ይነግረና እዩ። ብኣንጻር ናይ ዳዊት እንተምጺና ድማ ኣብ በረኻ ከም ተቐብአ ንጉስ ክኸውን እሞ ንሓደ ጎልያድ ዘይኮነስ ንሓደ ኣንበሳ ድቢ፣ ኣዝዮም ገዘፍቲ እዮም ንስሃት። ብፍላይ ኣንበሳ ስጋብ 250 ኪሎ እዩ ዝምዘን ማለት እዩ እቲ ሚዛኑ። እሞ ኸዓ በጊዕ ሒዙሉ ከሎ ክምንጥሎ እንከሎሲ፣ መቸም እንድሕር ደኣ ደቅና ዋላ ዝኾነ ነገር እንድሕር ደኣ ሒዝዎም ተቐርጢሞም ጸኒሖም ከነውጽኣሎም ከለና፣ ስሒብና ኣይኮና ነውጽኦም፣ ምሽ? እንድሕር ደኣ ስሒብናሎም እንታይ ኢዶም ክትተርፍ እያ። ስለዚ ክንምንጥሎም እንተኾይና፣ ከነውጽኣሎም እንተኾይና፣ ነታ ንብረት ኢና ከነዕርያ ዘለና። ስለዚ ነታ በጊዕ እንድሕር ደኣ እቲ ኣንበሳ ሒዝዋ፣ ነታ በጊዕ ጥራይ ኣይኮነን መንጢልዎ። ነቲ ኣንበሳ እዩ እንታይ ክገብሮ ዘለዎ፣ ክቐትሎ ዘለዎ እምበር፣ ነታ በጊዕ እንድሕር ደኣ ካብኡ ጨት ኣቢልዋ፣ ክሳዳ ድያ ወይ ሓደጋስ ክመጣ እዩ። ብዘይ ሓደጋ ክምንጥላ ተኾይኑ፣ ንዑ እዩ ተቓሊሱ እንታይ ክገብሮ ዘለዎ፣ ክቐትሎ ዘለዎ። ነቲ ድቢ እውን ከምኡ። እዞም ድብታት እውን ርኢናዮም ኣለና፣ ክንምታይ ምዃኖም። እዚ ሕጂ ካብ ምንታይ እዩ? ካብቲ ኣምላኽ ምስኡ ምህላው ዝተላዕለ። ከምዚ ዝገበረ ንጎልያድ ምስ ረኣዮ ግን፣ እቲ ዘይግዙር ፍልስጤማያዊ ዘላግጸሎም ዘሎሲ፣ ንመን ተኣማሚኑ እዩ ይዛረብ ዘሎ ዳዊት? ኣብ ኣምላኽ ተኣማሚኑ እዩ። ሓዉ ድማ እንደገና መጺኡ ኸዓ እንታይ ከሽካዕለሎ ከሎ ንርኢ። ንስኻ ቆልዓ እንዲኻ፣ እንታይ ኢኻ ትብል ጸኒሕካ? ኪድ ካብዚ። ዝገርም ነገር እዩ። ስለዚ እቲ ትሕትና ኸዓ ናበይ ይወስዶ ኣሎ? ንዕኡ ንላዕሊ ይወስዶ ኣሎ። ንሳኦል ድማ ብኣንጻሩ እቲ ትዕቢት ናበይ ይወስዶ ኣሎ? ንታሕቲ ይወስዶ ኣሎ። ንሕና ድማ ከም ኣመንቲ ዓብዪ ኣብነት ኣብ መጽሓፍ ቅዱስ ተገሊጾምልና ኣለዉ። ስለዚ ትሕት እንድሕር ደኣ ኢልና ኣምላኽ ድማ እንታይ ይገብረና? ኣልዕል የብለና። ጸጋ ድማ ናበይ እዩ ዝመጽእ? ናብ ትሑታት እዩ ዝመጽእ። ንሕና ዘለናዮ ዘመን ድማ ሓድሽ ኪዳን ናይ ምንታይ ዘመን እዩ? ናይ ጸጋ ዘመን እዩ። ስለዚ ጸጋ ክህልወና ኣለዎ። ክንዓይ እንድሕር ደኣ ኮይና፣ ክንሰርሕ እንድሕር ደኣ ኮይና። ስለዚ ትሕት እንድሕር ደኣ ኢልና መመሊሱ፣ መመሊሱ እንታይ ይመጸና? ጸጋ ይመጸና። ኣብ ምሳሌ 11 ፍቕዲ 2 እውን እንታይ እዩ ዝብል ኣሎ? ትዕቢት እንተመጸ እንታይ ይመጽእ? መውደቕቲ፣ ምውዳቕ ከም ዝመጽእ፣ ጥበብ ግና ናብ ምንታይ ይብሎ? ጥበብ ግና ናብቶም ትሑታት። እቲ ጥበብ ግና ናብ መን ይመጽእ? ናብቶም ትሑታት እዩ ዝመጽእ። ክብሪ ንእግዚኣብሔር ኣምላኽ ይኹን። ኢየሱስ ክርስቶስ ጎይታ እዩ። እስኪ ሕጂ ድማ ኣብ ቀዳማይ ጴጥሮስ ምዕራፍ 5 ፍቕዲ 5 ክንርኢ ኢና። እዚኣ ዝያዳ ናብ መንእሰያት ዘተኮረት እያ። መጽሓፍ ቅዱስ እውን ክዛረብ ከሎ ከምኡ እዩ ዝብል። ልቢ ጎበዝ ኣብ ምንታይ እዩ ዘሎ? እዚ ምስላ ናትና እንታይ እዩ ዝብል ዘሎ? ልቢ ጎበዝ ኣብ ምንታይ? መጽሓፍ ቅዱስ ገብሮ ሓሲበ። ልቢ ጎበዝ ኣብ ምንታይ? ኣብ ደረቱ እዩ። ሓቀኛ እዩ። ዋላ ብዙሓት እንድሕር ደኣ ርኢናዮም፣ ኣብቲ ግዜ ንእስነቶም፣ ኣብቲ ሓይሊ ከለዎም፣ ዋላ ኣብቲ ናይ መጽሓፍ ቅዱስ ንባዕሉ እውን በዓል ሙሴ እንድሕር ደኣ ኣምጺናያ፣ ኣብቲ ወዲ 40 ዓመት ከሎ፣ ኣብቲ ሓይሊ ከለዎ እንታይ ይገብር ነይሩ እዩ? በቃ ብኢዱ ገይሩ እዩ እንታይ ዝገብር ነይሩ? እሱ ግን ፍቓድ ኣምላኽ ኣይነበረን፣ ምሽ? ብኢዱ ገይሩ ንሓደ ግብጻዊ እንድሕር ደኣ ቀቲልዎ፣ ኣምላኽ ከኣ ንሙሴ ዝሓስቦ ዘሎ ንምሉኦም ግብጺ ኣብ እስራኤላውያን ካብ ግብጺ ከውጽኦም እዩ። በብሓደ እንድሕር ደኣ ቀትሎም ኮይኑ፣ በቃ ክንደይ ዓመታት ክኾን እዩ? ክንደይ እዮም ህዝቢ ነይሮም ሽዑ ግብጻውያን? ሚልዮናት እዮም ነይሮም ግብጻውያን። ግን ሓይሊ ስለ ዝነበሮ እንታይ ገይሩ? ብሓይሉ ገይሩስ ክፍትን ጀሚሩ። ኣምላኽ ግን ከምኡ ኣይኮነን። ገና ኣብ በረኻ ወሲዱ 40 ዓመት ዓልዩ ምስ ሰበሮ ግን በታ በትሪ መቒሉ እንታይ ገይሩ? ከስግሮም ከሎ ንሪኦ ማለት እዩ። በብሓደ እንተዝቐትሎም ግን ምናእሹ ምመፁ ነይሮም፣ እሱ እውን ማኣረገ ክንደይ ዓመት ምኾነ ነይሩ። ኦኬ። ቀዳማይ ጴጥሮስ 5:5 እንታይ ይብል? ኣቱም መንእሰያት ከምኡ ነቶም ዝዓብኹም ተገዝእዎም። ትንብዋ ዲኹም መንእሰያት እዚኣ ዋላ ትሓልፍዋ ኢኹም? ኣቱም መንእሰያት ከምኡ ነቶም ዝዓብኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩላትኩም ንሓድሕድኩም ምእንቲ ክትግዝኡ ትሕትና እንታይ ግበሩ? ተዓጠቑ። ትሕትና እንታይ ግበሩ ብሎም ኣሎ? ክዕጠቑ ከም ዘለዎም። ስለዚ ነቶም ብዕድመ ዝዓብኻ እውን ምግዛእ ኣዝዩ ሰናይ ነገር እዩ። ብፍላይ ኣብዚ ሕጂ ዘሎ ዓዲ እንድሕር ደኣ ርኢኻ፣ እቲ ወላዲ ምስ መጸ፣ እቲ ቋንቋ ናይዚ ዓዲ ብዙሕ ኣይመልኮን እዩ። ዋላ ተመልኾ እውን እቲ ድምፂ ከም ናይ ደቁ ገይሩ ኣየምፅኦምን እዩ። ስለዚ መንእሰያት እቲ ምስሎም፣ እቲ ኩሉ ነገር ናቶም ኣብ ቤትሮ ምስ ረኣይዎ፣ በቃ ፐርፌክት ኮይኑ ይስማዓካ። ኣነ እውን ከምኡ ስለ ዝሓለፍኩ ንእሽተይ ኮይነ ክሪኦ ከለኹስ ከምኡ ኮይኑ ይስማዓኒ ነይሩ ማለት እዩ። ስለዚ ነቦኻ ነዴኻ ብዙሕ እንታይ ኣይትገብሮም ኢኻ። በቃ ከምዚ ግዜኦም ዝሓለፉ፣ እሶም ዘምፅኡ ኤርትራት እውን ብዙሕ ኣይትቕበሎን ኢኻ። ኣብ ማሕበር፣ እዚ ዋላ ኣብ በቲ መንፈሳዊ፣ በቲ ቃል ኣምላኽ ዝብለና ዘሎ ማለት እዩ። ዋላ በቲ ደጋዊ ናትና፣ በቲ ናትና ባህሊ፣ በቲ ናትና እዚ ካልቸር፣ ንዓበይቲ ግድን እዩ እቲ ቆልዓ ክእዘዝ ዘለዎ። ብዕድመ ንዝዓብዮም ማለት እዮም። ኣብቲ ሓሳብ ምስ ወለዲ ምናልባት ኣይትሰማማዕን ትኸውን ኢኻ። ኣብቲ ሳሚት ምግባር ግን ኣዝዩ ኣገዳሲ እዩ። ቅድም ንመንእሰይ ዝሓቶ ኣምላኽ ንዕኡ መጺኡ ዝህቦ ክብሪ ኣይኮነን ዝሓቶ። ቅድም ንወለዱን ነቶም ዓበይትን ከመይ ይእዘዞም እዩ ዝሓቶም ኣምላኽ። ድሒሩ እቲ ንዕኡ ዘለዎ ማለት እዩ። ዋላ ኣብ ገዛ እንድሕር ደኣ መጺና እታ በዓልቲ ቤት ንሰብኣያ ከመይ ትእዘዞ እዩ ዝሪኣ ቅድም ኣምላኽ። ድሒሩ ድማ ናብኡ ይመጽእ ማለት እዩ። ንዕኡ ጥሒስካስ የለን። ስለዚ እቶም መንእሰያት እዮም ክገብሩ ዘለዎም፣ ነቶም ወለዲ፣ ነቶም ኣብ ማሕበር ዘለዉ ኣገልገልቲ፣ ብፍላይ ኣባናስ ኣብነታት ኣለዉ። ዓበይቲ ምስ ንኣሽቱ ኮይኖም ዝዓዩ ማለት እዮም። ከመይ ትሓይሽ፣ እዚኣ ከመይ ተገበርናያ፣ እዚኣ ከመይ ተኾይና እንዳበሉ ዓቢ ኣብነት ኣሎ ማለት እዩ። ገለገለ እውን መንእሰያት እውን ዕድል በዚሕልኩም፣ ምስ ብዙሕ ናይ ሙዚቃ ተመክሮ ዘለዎም ድዩ፣ ምስ ብዙሕ ናይ መዝሙር ክእለት ዘለዎም ዓበይቲ ኣሕዋትኩም ትዝምሩ ኣለኹም። እዚ ዓቢ ኣድቫንቴጅ፣ ዓቢ ጽቡቕ ነገር እዩ። ግን እንታይ ክኸውን ኣለዎ? ንስኻትኩም ከም ንኣሽቱ፣ ከም መንእሰያት፣ ነቶም ዓበይቲ፣ ነቶም ወለዲ ድማ ከም ዓበይቲ ጌርኩም ተኣዚዝኩም ክትከዱ። እዚ እንድሕር ደኣ ተገይሩ፣ እቲ ኣምላኽ ናብ መን መጺኡ መሲሉ? ዓበይቲ እንከለዉ እኮ እዩ ናብ ዳዊት ከይዱ። በዓል ኤልያብ እኮ ነይሮም እዮም ሽዑ። ስለዚ ዓቢ ስለ ዝኾነ ኣይኮነን እኮ ዘገልግል ወይ ዝመርሕ። ክመጽእ ይኽእል እዩ እቲ ቅብኣት ሽዑ። ግን ኣብቲ ስፍራ ኲናት ምስ ከደ፣ እታ ኤልያብ ዝበሎ እንታይ ገይርዋ እዩ? ንሓውስ ኣነ ቅቡእ እንዲ፣ ኣነ ከምዚ እንዲ ክብሎ ኣይረኣየን። እንታይ ደኣ? ተቐቢልዋ ከይዱ። ኣምላኽ ግን ብኤልያብ ኣይኮነን ንጎልያድ ቀቲልዎ። ክገጥሞ ዝግባእ ደኣ እሱ እንድዩ። እሞ በቲ ናቱ ፊዚካል ክረአ ከሎ እኮ ሳሙኤል ምጽእ ምስ በለ ኤልያብ እኮ እዚ እዩ እኮ ኢሉ። ስለዚስ ኣነ ክሓስቦ ከለኹ ሕጂ ምናልባት ካብ ሳኦል ብዙሕ ፍልልይ ኣይነበሮን ኤልያብን ሳኦልን። ኣብቲ ፊዚካል ተመጺኣ ግን ኣምላኽ ግን ንዒቕዎ፣ ብኡ ኣይሰርሐን፣ ብዳዊት እዩ መጺኡ። ናይ ዳዊት ምእዛዝ ንዓቢ ሓዉ ግን እንታይ ገይራቶ እያ? ጠቒማቶ እያ። ስለዚ እቶም መንእሰያት ድማ እንታይ ክገብሩ ኣለዎም? ክእዘዙ ከም ዘለዎም። ነቶም ዝምህርዎም ናይ መንእሰያት መማህራንኩም፣ ኣብ ማሕበር ብኩሉ ካይዳ እንታይ ክኾን ኣለዎ? እቲ ኣምላኽ ንዑ እዩ ዝሪኦ። ናይ ዳዊት ብዙሕ ንዛረብ ኣለና ደኣ እምበር፣ ዳዊት ኣብተን ንኣሽቱ ዝነበራ መጓሰ ኣብአን እሙን ኮይኑ፣ ህዝቢ ሙሉእ ድማ ተዋሂቡ። ንዐን ገድፈን ከሎስ ተጸዊዐ ናብ ንግስነት ኢሉ ስቕ ኢሉ ኣይከደን። ቃል ኣምላኽ እንታይ ዝብለና? ናብ ሓላዊ፣ ናብ ክሕዘሉ ዝኽእል ሰብ ኣጽኒሕዎን ከም ዝኸደ። ስለዚ ንሕና ድማ ከም መንእሰያት ክንሪኦ ከለና ምኽሪ ክንሰምዕ። ሕጂ እንታይ እዩ ዝመስል? ኣብ ገለገለ እዋን እቲ ብብዙሕ ነገር ዝሓለፈ ወለድኻ፣ ወላዲኻ ከማኻ ሕጂ ኣብዚ ምዕቡል ዓለም መጺኡ እቲ ዘሎ ቴክኖሎጂ ስለ ዘይከኣሎ፣ ከም ዘይማዕበለ ጌርካ ክትሓስቦ ከለኻ ጌጋ እዩ። ብዕድመ ይዓቢኹም ጥራይ ስለ ዝኾኑ እኹል ተመክሮ ኣለዎም። እኹል ብዙሕ ዝኾነ፣ ብፍላይ ከም ዕድመ ከማኹም ኮይኖም ስለ ዝሓለፍዎ ብዙሕ ተመክሮ ኣለዎም። ምናልባት ሕጂ ኣብዚ ዓዲ መጺኻ ብዙሕ ዲግሪታት ስለ ዝቐልካ፣ ብዙሕ ነገር ስለ ዝበጻሕካ ግን ኣነኣኢስካ ምርኣይ እንታይ ኣይኮነን፣ ጽቡቕ ኣይኮነን። ዝያዳ ምኽሪ፣ ዝያዳ ሓሳባት ምቕባል ሰናይ ነገር እዩ። እዚኣ እግሪ መገደይ ንመንእሰያት ከሕልፈሎም ዝደለኹ መልእኽቲ ማለት እዩ። ሓቂ ዘረባ እግዚኣብሔር ይባርኽኩም። ኣብ ማሕበር ዘለኹም መንእሰያት ኣዚኹም ትሑታት፣ ብብዙሕ ትዓዩ፣ ብብዙሕ ተገልግሉ። እግዚኣብሔር ይባርኽኩም። ከማኹም ዝበሉ መንእሰያት ዝሃበና። ክብሪ ንኣምላኽ ይኹን። ኣለኒ ግዜ መስለኒ፣ ደሓን እንዳወዳእኹ እየ እውን። ካልእ ሓሳብ እንድሕር ደኣ ርኢና፣ ጎይታ የሱስ ክርስቶስ ዝመሰለሎም እውን ኣሎ። ካብ መንእሰያት ወፂና፣ ኢንጀነራል ንኹላትና ዝኸውን ማለት እዩ። ኣብ ሉቃስ 14 ካብ ፍቕዲ 7፣ ሉቃስ 14 ካብ ፍቕዲ 7 ስጋብ ፍቕዲ 14 ከምዚ ይብል። ነቶም ናብ ምሳሕ እተጸውዑ ድማ ኣውራ መቐመጢ ከም ዝሓረዩ ምስ ረኣየ፣ ምስላ መሰለሎም ከምዚ ኢሉ፣ ሓደ ናብ መርዓ እንተ ዓደመካ፣ ኣብቲ ኣውራ መቐመጢ ኣይትቀመጥ። ካባኻ ዘኽብር ካልእ ጸዊዑ እንተኾነ፣ እቲ ንእኡን ንኣኻን ዝጸውዐ መጺኡ፣ እዛ ስፍራ እዚኣ ነዚ ሕደገሉ ክብለካ እዩ እሞ፣ ሽዑ እናፈርሐ ናብ ታሕታይ መቐመጢ ክትወርድ ትጅምር። ርእሱ ዘዕቢ ኩሉ ይዋረድ፣ እቲ ርእሱ ዘዋርድ ከኣ ክኸብር እዩ እሞ፣ እንተ ተዓደምካ፣ እቲ ዝዓደመካ መጺኡ፣ ዓርከይ ናብ ላዕላይ ደይብ፣ ምስቲ ምእንቲ ክብለካስ፣ ኬድካ ኣብ ታሕታይ ስፍራ ተቐመጥ። ሽዑ ኣብ ቅድሚ እቶም ምሳኻ ዝምስሑ ኩሎም መቓምጥትኻ ክብረት ክኾነልካ እዩ። ክብሪ ንእግዚኣብሔር ኣምላኽ ይኹን። መቸም ብዙሕ ግዜ ኣጋጢምና ክኸውን እዩ። ኣብ ገለ ቦታ እንድሕር ደኣ ጥርሑ ጸኒሕና፣ ብፍላይ ኣብ መርዓታት ገለ ከይድና እንድሕር ደኣ ኮፍ ኢልና፣ ኦ፣ ካብዚኣ ተስኡ እዚኦም ወለዲ ናይታ መርዓት እያ፣ ወለዲ ናይ መርዓዊ እዩ፣ ወይ ድማ ገለ ብዙሕ ኣጋጢምና ክኸውን እዩ። ምሽ ከይፈለጥና ጥርሑ መጺኡልና ተስኡና፣ ሽዑ ጽቡቕ ኣይስምዓናን እዩ። ሕሰብዎ፣ ኣብ ብዙሕ እዋን ዝሓዝካዮ ፖዚሽን ናይ ሓደ ማሕበር ወይ ድማ ናይ ሓደ ዝኾነ ቦታ መጺኻ እንድሕር ደኣ ካባኻ ንላዕሊ ክዓዪ ዝኽእል ሰብ እንድሕር ደኣ ሃልዩ፣ ኖ፣ ኣብዚኣ ስታኒ እየ እንድሕር ደኣ ኢልካ ከመይ ይኸውን ኣሎ ማለት እዩ? ስለዚ ነዊሕ ዓመት ሒዝዎ ስለ ዝጸንሐ ዳዊት፣ ሳኦል ንእሽተይ ዳዊት ምስ መጸ፣ ኖ፣ በቃ፣ ኸማን ናብ ካልእ ጽልኢ እዩ እንታይ ገይሩሉ? ኣድሂቡሉ። እንታይ ደኣ ክገብር ነይርዎ? ትሕት እዩ ክብል ነይርዎ። ስለዚ ኣብዚ ድማ ጎይታ የሱስ ክርስቶስ ብንዕኦም ክርድኦም ዝኽእል ነገራት፣ ምኽንያቱ ንዕኦም ውርደት እዩ። መጺኦም ተቐሚጦም፣ ኣብቲ ክቡር ቦታ ተቐሚጦም ጸኒሖም፣ ኖ፣ ኖ፣ እዚ ቦታ እዚ ንዓኹም ኣይኮነን፣ ተስኡ፣ ካልኦት ክመጽዎም እዮም እንድሕር ደኣ ኢሎም፣ በቲ ናቶም ትራዲሽን ሽዕኡ በቃ ሕማቕ እዩ ዝስምዖም። ንሕናስ እኳ እዚኣስ ናይቶም ፋሚሊ እዮም፣ ካብዚኣ ባ ተስኡ ብሉኻ፣ ናቶም እያ ኢልካ ትስእ። ኣብቲ ናቶም ግን ክትርጉመሎም ከሎ ጎይታ የሱስ ክርስቶስ ከቢድ ነገር እዩ። በቃ ንዓኻ ኣይግባኣካን እዩ፣ ካልእ ኣሎ ካባኻ ዝዓቢ። ምኽንያቱ ንስኻስ ኣነ ዓብየ እየ ኢሎም እዮም ኮፍ ዝብሉ ንሶም። እቶም ፈሪሳውያን ሽዑ መዓርጋት ኣለዎም፣ ኩሉ ናቶም ክዳውንቲ ኣለዎም፣ ዓበይቲ ኢና ኢሎም ምስ መጹ ክትስኡ ከለዉ ከቢድ ነገር እዩ። ሕጂ ንዓና ነዊሕ ግዜ ስለ ዝወሰደ እቲ ኣብኦም ተመሊስና ከዓ ስለ ዘይንርእዮ እዩ እምበር ከቢድ ነገር እዩ ንዕኦም። ንዓና ድማ ብኸፊል ከምኡ ይስምዓና ማለት እዩ። ስለዚ ኣብ ዝግብኣና ቦታ ክንጸንሕ እሞ ደሓር እንድሕር ደኣ ብደረጃ ደረጃ ነቲ ቦታ በጺሕናዮ ግን ሰናይ ከም ዝኾነ። ስለዚ ጎይታ የሱስ ክርስቶስ እንታይ ዝገብር ዘሎ ኣብዚ ዝገልጸሎም ዘሎ ወይ ዘረድኦም ዘሎ ናይ መወዳእታ ሓሳብ፣ ኢቭን ቅድሚኡ እውን ሙሴ እውን ዓብዪ ኣብነት እዩ ብትሕትና። ኩሉ መልእኽትታት ሓሙሽተ መጽሓፍቲ ዝጸሓፈ ከመይ ብትሕትና ብዓቕሊ ይኸይድ ከም ነበረ ህይወቱ ምስክር እዩ። ካብኡ ሓሊፉ ምስ ግዜ ግን ናይ ጎይታ የሱስ ክርስቶስ ኣብነት ድማ ናይ መወዳእታ ክነግረኩም። ጎይታ የሱስ ክርስቶስ እንታይ እዩ? ፍጹም ሰብ፣ ፍጹም ድማ እንታይ እዩ? ኣምላኽ እዩ። እዚ ኣምላኽ ንዓና ብኩሉ ኣብነትና ክኸውን እዩ ዝግባእ። መጀመርያ ከነጽንዖን ከነስተብህለሉን ዝግባኣና ሰብ ኮይኑ መጺኡ ኣብዚ ምድሪ ከመይ ይኸይድ ነይሩ ንዓና እንታይ እዩ? ኣብነትና እዩ። ኣብ ወንጌል ዮሃንስ ምዕራፍ 13 እንድሕር ደኣ ርኢናዮ፣ ኣብቲ መጀመርያ ወንጌላት እንድሕር ደኣ ርኢናዮ፣ ጎይታ የሱስ ክርስቶስ ኣመጻጽኡ ክመጽእ ከሎ ካብዚ ምድሪ ካብቲ ዝተሓተ ሰብ ዝተሓተ ኮይኑ እዩ መጺኡ። ዝኾነ ሰብ እኮ ሕጂ ንኣብነት በዚ ናትና ናይ ዓድና ኣዘራርባ እንድሕር ደኣ ርኢኻ ብዙሕ ሰብ ኣብ መገዲ ይውለድ ወይ ኣብ ዓዲ ብዙሕ ንቡር ዘይረኸበ ናይ ምሕራስ ገለን ገለን ኣሎ ምሽ ንሰምዕ ኢና። ከምኡ ጥራይ ግን ኣይኮነን። የሱስ ክርስቶስ ኣብ ምንታይ ተወሊዱ? ኣብ መብልዒ ማል እዩ ተወሊዱ። ኣብ መብልዒ ማል ፈጺምና በቃ ተራእዩ ዘይፈልጥ ማለት እዩ። እሞኸ ኩሉ ምድሪ ናቱ እንከሎ፣ እዚ ሕጂ ካብ ካብ መጀመሪኡ ክነግረና ከሎ እንታይ ዝብለና ዘሎ? በቃ ኖርማል ኩኑ፣ ትሑታት ኮንኩም ንበሩ። ኣዝዩ ትሒቱ ታሕቲ ወሪዱ መጺኡ። በቃ ኣብቲ ግዜ ቁርስ በቃ በቲ ሃፋ ናይተን እንስሳት እዩ ዝመውቕ ነይሩ። ኢማጂን ሕሰብዎ እሞ፣ ፈጣሪ ኩሉ ዓለም ጎይታ የሱስ ክርስቶስ እንድሕር ደኣ ከምዚ ኢሉ ወሪዱ፣ ንዓኻ ንእሽተይ ነገር ሃልያትካ ወይ ንእሽተይ ነገር ሃልያትኪ፣ በቃ መን ከማይ እንድሕር ደኣ ንብል ኣለና፣ ኣንጻር ናይ ክርስቶስ ኢና ንኸይድ ዘለና ማለት እዩ። እቲ ኩሉ ዘለዎ እኳ ኣብኡ ዝተወልደሲ፣ ኣነ ንስኹምን ከመይ ትሒትና ክንመላለስ እዩ ዘለና። ኩሉ ዓይነት ተኣምራት ከኣ ገይሩ። እዚ ናይ የሱስ ክርስቶስ ዝገበሮ ኩሉ ተጻሕፈልናን ምሽ? መጽሓፍ ቅዱስ ከምኡ ይብለና እዩ። ንዓና ዘድልየና ግን ተጻሒፍልና ኣሎ። ኩሉ ዓይነት ተኣምራት ገይሩ። እንዳዘረ ሰናይ ገይሩ። ኩሉ ዘለዎም ሕማማት ኣምጽሉ፣ ፈወሶም ይብለና። ብኡ ገና ወዲ 12 ዓመት ከለዉ ይግረሙ ነይሮም። ከመይ ኢሉ ወዲ 12 ዓመት ከምዚ ዓይነት ሕቶ ይሓቱ ይብሉ ነይሮም። ኣብ መጨረሻ ክኸይድ ከሎ ግን እቶም ምስኡ ዝኸዱ ዝነበሩ ሰባት ከ እንታይ ዓይነት ሰባት እዮም ነይሮም እንተኢልኩምኒ፣ ገፈፍቲ ዓሳ። ገፈፍቲ ዓሳ፣ ናይ ጉምሩክ ከፈልቲ፣ ካብ ዝተፈላለዩ ኣኪብዎም። እሞ ምስኡ ኮለል ዝብሉ ዝነበሩ ድማ ከምዚ ናይዚ ሕጂ ንሕና ትሕትና ኢልና ንገብሮ ኣብ ናይ ቸርች ኣምጺና ኣእጋር ንሓድሕድና ንተሓጸብ። ናቶምሲ ጫማ ኣይነበሮምን፣ ካልሲ ኣይነበሮምን፣ ሳንደል ወይ ጥራይ እግሮም እዮም ዝኸዱ ነይሮም። ናይ ሎሚ ቅድሚ 2000 ዓመተ ምህረት እንድሕር ደኣ ኸይድናስ፣ እቲ ዝገብርዎ ነበሩ ሲ በቃ ዳርጋ እቲ እግሮምስ ምስ መሬት ተመሳሳሊ እዩ ነይሩ። ንዕኡ ክትሓጽቦስ ከምዚ ናትና ናይ ፎርማሊቲ ትሕት ከም ዝበልኩ ኣውፅኤ ሓጺበ ዝደርዞስ ኣይኮነን። ናይ ብሓቂ ዋጋ ከፊልዎ፣ ከጽርየሎም፣ ክሓጽቦም፣ ኩሉ ዝእጋሮም ረስሓት ጭቃን ገለመለን ክሓጽቦስ ትሒቱ ኮፍ ኢሉ እዩ ሓጺቦም ጎይታ የሱስ ክርስቶስ። ሕጂ ንሕና ንገብሮ ናይ ኩላትና ጽሩይ እግሪ ኣውጺኻ ትንክፍ ትንክፍ ኢልካ ይወስድ። ሕጂ ሕማቕ ኣይንግበሮ ማለት ኣይኮንኩን ዘለኹም። ንዓና ምልክት እዩ የርእየና ኣሎ ክንገዛዛእ ከለና ንሕና። እሱ ግን ናይ ብሓቂ ተዓጢቑ ማይ ኣምጺኡ ኣጽርዩ እዩ ዝሓጽቦም ዘሎ። እሞ ድማ ኩሉ ምስ ወደ ኣብታ መጨረሻ ምኻዱ። ሕጂ ምምጽኡን ምኻዱን ሲ ዓቢ ናይ ትሕትና ነገር እዩ ዝነግረና ዘሎ። ስለዚ እዚ ኩሉ ከምዚ ዝገበረ ኣምላኽ እኳ ትሕት ዝበለ፣ ኣነ ንስኹምን ከመይ ኢና ክንትሕት ዘለና? ማዕረ ክንደይ ኢና ታሕቲ ክንወርድ ዘለና? ናይ መን ኣብነት ኢና ንወስድ ዘለና ሎሚ? ሎሚ እኮ እቲ ንቆድሖ ጌጋ ስለ ዝኾነ እዩ ጌጋ መገዲ ንኸይድ ዘለና። ዋላ ሓደ ናይ ኣምላኽ ኣገልጋሊ ኢልና ብዙሕ ነገር ክነግረና እዩ ዝብሎ ሰባት እንድሕር ደኣ ንስእሎ ኮይና፣ ትሑት እንድሕር ደኣ ዘይኮይኑ ትሑት ክትኮን ኣይትኽእልን ኢኻ። ምኽንያቱ ደድሕሪ መን ዲኻ ትኸይድ ዘለኻ? ስለዚ ናትና ቀዳማይ ኣብነትና ክኸውን ዘለዎ መን እዩ ዘለዎ? ጎይታ የሱስ ክርስቶስ። ከምቲ እሱ ትሕት ዝበሎ ንሕና ድማ ትሕት ኢልና ክንመላለስ ኣለና። እዚ ትሕትና ካልእ ዝበለጸ ምስጢሩ ናይ ትሕትና ኣብ ሓሳብ ኩላትና፣ ሕጂ ኣነ ሓንቲ ሓሳብ ተተምጽእ ነይረ፣ ኩላትና ኣይንሰማማዕን ኢና ኣብቲ ሓሳባት። ኣብ ሓሳብ ኣይትሰማማዕን ኢኻ። ምኽንያቱ ጽቡቕ እዩ ከኣኒ። ገለገለ እዋን በበይኑ ዓይነት ሓሳብ ምህላው ጽቡቕ ነገር እዩ። ዋላ ኣብ ቤት እንዳነበርካ ከለኻ በበይኑ እቲ ሓሳባት ጸገም የብሉን። ንኣብነት ኣነ ድሌተይን በቃ ኣብ ሓሳብ ኣይንራኸብን ኢና። ናይ መወዳእታ ደኣ ኣምጽኦ እቲ ሓሳብ እምበር። እንድሕር ደኣ ከውጽኦም እየ ኢለ ኣነ ንጎኒ ቆልዑት፣ ዋላ ማይ ይውቃዕ ኣነ ከውጽኦም ኣለኒ እየ ዝብል። ክቆሩ እዮም፣ ከይቆሩ፣ ኣይበልዑን፣ ክወጹ የብሎምን፣ ሓሳባት ከኣ ይመጽእ። በበይኑ እቲ ሓሳባት። ግን ትሕትና እንድሕር ደኣ ኣሎ፣ እንታይ ኣሎ? ምግጥጣም ድማ ኣሎ። ሕጂ ሓሳባት በበይኑ ምህላውናስ ጸገም የብሉን። ካብ ውሽጢ ግን እንታይ ክህሉ ኣለዎ? ትሕትና ክህሉ ኣለዎ። እንድሕር ደኣ ትሕትና ኣሎ፣ ነቲ ውሽጥኻ እንታይ ይገብሮ እዩ? የጋጣጥሞ እዩ። ምኽንያቱ ንስኻ ትሑት ኢኻ፣ ንሱ ድማ እንታይ እዩ? ትሑት እዩ። ንሳ ድማ እንታይ እያ? ትሕት እያ፣ ትጋጠም። ትሕትና እንድሕር ደኣ ዘየለ ግን፣ እቲ ሓሳብ መፈላለዪ መፈላለዪ እዩ ኮይኑ ዝተርፍ። ክገጣጠም ኣይክእልን እዩ። ስለዚ እታ ዋና ቀንዲ፣ ዋላ ኣብዚ ዓዲ ይሽፈን ደኣ ኮይኑ እምበር፣ እቲ ሕማቕ ነገር ኣብቲ ውሽጢ ኣሎ፣ ግን ይሽፈን ደኣ ኮይኑ እምበር፣ ኣብ ዝኾነ ገዛ ሕጂ ዋላ ኣብዞም እንዳ ጸዓዱ ምናልባት ጎረባብቲ ወይ ኣብ ስራሕ ንፈልጦም እንድሕር ደኣ ከይድና፣ እታ ቀዳመይቲ ዝሰርዕዋ ኣብቲ ገዛ እንታይ እያ? ሪስፔክት። ሕጂ እቲ መንፈሳዊ ሪስፔክት ይኮን ናቶም፣ ግን ኣትሊስት እንድሕር ደኣ እቲ መንፈሳዊ ሪስፔክት ክትገብሮ ዘይከኣልካ፣ እቲ ዓለማዊ ሪስፔክት እውን ክትገብሮ ኣለካ። ኣይመስለኩምን? ቃል ኣምላኽ ዝሕልዎ ዝብለና ኩሉ እንታይ ክንገብር ኣለና? ክንገብር ኣለና። ካብኡ ሓሊፍና ግን እቲ መንግስቲ ዝብለና እውን ክንገብራ ተዘይኮይኑ እውን በቲ ናይ መንግስቲ ሕጊ እውን ክንሕተት ኢና ማለት እዩ። ስለዚ እቲ ትሕትናስ እቲ ኣውራን ቀንድን ነገር እዩ። ኣብ ክርስትያናዊ ህይወት፣ ኣብ ማሕበር፣ ኣብ ኩሉ እንኸዶ ነገራት ኣምላኽ እንድሕር ደኣ እንታይ ክገብረና ኮይኑ? ክጥቀመልና ኮይኑ። The more ዝተሓትናዮ፣ the more humble ዝኾንናዮ፣ the more ድማ ኣምላኽ እንታይ ይገብረና? ጸጉኡ ይህበና። እቲ ጸጋ ድማ እንታይ ይገብር? ሓፍ የብል። I think ከምኡ ኢልና ዘሚርና ነርና፣ ምሽ? ጸጋኻ ሓፍ ዘብል ንላዕሊ። ስለዚ እግዚኣብሔር ይባርኩም፣ ጽን ኢልኩም ስለ ዝሰማዕኹምኒ። ኣብ ልብና ክሓድር ተሲእና ክንጽሊ ኢና። ክብሪ ንእግዚኣብሔር ኣምላኽ ይኹን። ሃሌሉያ። እግዚኣብሔር ናባኻ።